مصحف ምሳሌ ምዕራፍ 19 ካብ ፍቕዲ 1 ክሳብ ፍቕዲ 29 ካብቲ ቐናን ከናፍር ዘለዎ ዓሻስ ብንጽህና ዚመላለስ ድኻ ይሓይሽ ነፍሲ ብዘይ ፍልጠት ሙኻና ጽቡቕ ኣይኮነን ቅልጡፍ እግሪ ኸዓ ይስሕት ሰብ ብዕሽነቱ መገዱ ይገላብጥ ልቡ ግና ኣብ እግዚአብሔር እዩ ዘንጸርጽር ሃብትስ ብዙሓት ፈተውቲ ይውስኽ ንድኻ ግና ፈታዊኡ እኳ ይሓድጎ ሓሳዊ ምስክር ከይተቐጽዐ ኣይተርፍን እቲ ሓሶት ዘይውስእ ከዓ ኣይምልጥን ንኸበርቴ ብዙሓት የቃባጠሩሉ ነቲ ዓዳል ውህበታት ድማ ኩሎም ፈተውቱ እዮም ንድኻ ኩሎም ኣሕዋቱ ይጸልእዎ ምናዳ እኳ ፈተውቱ ካብኡ ይርሕቁ ብቓላት ይስዕቦም ግናኸ የለቡን ልቦና ዘይጥሪ ንነፍሱ የፍቅራ ንምስትውዓል ዘይድህበሉ ሰናይ ይረክብ ሓሳዊ ምስክር ከይተቐጽዐ ኣይተርፍን ሓሶት ዘይውስእ ከዓ ይጠፍእ ንዓሻ ጣዕሚ ንብረት ኣይግብኦን ምናዳ እኳ ንባርያ ኣብ ልዕሊ መሳፍንቲ ምስልጣን ኣይግብኦን ምስትውዓል ንሰብ ንኹራ ዶንጓይ ይገብሮ ንበደል ምሕላፍ ከዓ ክብረቱ እዩ ኩራ ንጉስ ከም ሙግዛም ኣንበሳ እዩ ሞገሱ ግና ኣብ ሳዕሪ ከም ዝወርድ ኣውሊ እዩ ዓሻ ውሉድ ነብኡ መከራ እዩ ቆይቓ ሰበይቲ ከዓ ከምቲ ኸየቋረጸ ዝነጥብ ናሕሲ እዩ ቤትን ሃብትን ካብ ወላዲ ይውረስ ለባም ሰበይቲ ግና ካብ እግዚአብሔር እያ ትህኪት ናብ ዓሚቕ ድቃስ የውድቕ ሸለልተኛ ነፍሲ ኸዓ ትጠሚ ትእዛዝ ዝሕሉ ነፍሱ ይሕሉ መገዱ ሸለል ዚብል ግና ይመውት እቲ ንድኻ ዚረሕረሓሉ ንእግዚአብሔር የለቅሖ ንሱውን ንሰናይ ግብሩ ኺፈድዮ እዩ ገና ተስፋ ኸሎ ንወድኻ ቕጽዓዮ ክሳዕ ንምቕታሉ ግና ኣይትደናደን እንተ ኣናገፍካዮስ ከተንድዶ ኢኻ እሞ ኮራይ ሰብ ይዕደ ኣብ መወዳእታኻ ጥበበኛ ኽትከውንሲ ምኽሪ ስማዕ ተግሳጽውን ተቐበል ኣብ ልቢ ሰብ ብዙሕ ሓቐና ኣሎ ምኽሪ እግዚአብሔር ግና እዩ ጸኒዑ ዝነብር ንሰብ ርሕራሕ እዩ ጌጹ ካብ ሓሳውስ ድኻ ይሓይሽ ፍርሃት እግዚአብሔር ናብ ሕይወት የብጽሕ ሳላኡ ሰብ ጸጊቡ ይሓድር ክፉእ ከዓ ኣይረኽቦን ሃካይ ንኢዱ ናብ ጻሕሊ እትዋ ግናኸ ናብ ኣፉኡ እኳ ኣይመልሳን ንመላገጺ እንተገረፍካዮ ገርሂ ጠንቀቕ ንበዓል ኣእምሮ እንተገሰጽካዮ ኸዓ ፍልጠት የስተውዕል እቲ ነብኡ ዘይጥፍእ ነዲኡን ዚሰጉግ ምሕፈርን ነውራምን ውሉድ እዩ ወደየ ነቲ ካብ ቃል ፍልጠት ዘይርሕቐካ ተግሳጽ ምስምዑ ሕደጎ ሕሱም ምስክር ንፍርዲ የባጭወሉ ኣፍረሲኣን ከዓ ኣበሳ ይውሕጥ ፍርዲ ንመላገጽቲ መውቃዕቲ ኸዓ ንዝባን ዓያሱ ተዳሊሎም ኣሎ